ግርማ ሰመረ፣ ሰመረ። ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲኔማ ሰመረ። ሰላም ዝኸበርኩም ተኸታተልቲ መደብ ስፖርት፣ ትንተናዊ ትሕዝቶ ውጽኢት ሳልሳይ መድረኽ ቱር ዲ ፍራንስ 2026 ሒዝናልኩም ቀሪብና ኣሎና። ሰናይ ምክትታል። ሎሚ ኣብ ዝተኻየደ መበል ሳልሳይ መድረኽ ቱር ዲ ፍራንስ 2026 ስሙይ ስሎቬንያዊ ተቐዳዳማይ ጋንታ UAE ቲም ኢማራትስ ዝኾነ ታደይ ፖጋቻ ብሉጽ ዓወት ኣመዝጊቡ። እዚ ካብ ስጳኛዊት ከተማ ግራኖ ለርስ ተበጊሱ ኣብ ፈረንሳዊት ከተማ ሎስ ኣንጀለስ ዝተዛዘመ ናይ 199.9 ኪሎ ሜተር መድረኽ ንፖጋቻ ናይ ሎሚ ዓመት ቀዳማይ መድረኽ ዓወቱ ዘምጽኣሉ ክኸውን እንከሎ፣ ኣብ ሓፈሻዊ ደረጃ እውን ሓድሽ መራሒ ብምዃን ብጫ ማልያ ተረኪቡ ኣሎ። እቲ መድረኽ ክሳብ መወዳእታ ፈታንን ብርቱዕን ውድድር ዝተራእየሉ ኮይኑ፣ ታደይ ፖጋቻ ኣብ ናይ መወዳእታ 1 ኪሎ ሜተር ብዝገበሮ ናይ ፍጥነታዊ መጥቃዕቲ እዩ ቀዳማይ ደረጃ ሒዙ ክዕወት ክኢሉ። ንዕኡ ብምስዓብ እቲ ቀንዲ ተሃላላኺኡ ዮናስ ቬንገጋርድ ብ2 ካልኢት ድሒሩ ካልኣይ ክወጽእ እንከሎ፣ ሪቻርድ ካራፓዝ ካብ EF ኤዱኬሽን ድማ ሳልሳይ ደረጃ ሒዙ ውድድሩ ዛዚሙ። ኣብ ናይ ሎሚ መድረኽ ተቐዳዳማይ ጋንታ EF ኤዱኬሽን ዝኾነ ኣሌክስ ቦውዲን ዘደንቕ ዘይትጽቢታዊ ምንቅስቓስ ዘርኣየ ኮይኑ፣ ኣብቶም ኣብ ዓቐበታት ተዳልዮም ዝነበሩ ነጥብታት ከም በዓል ኮለ ዲ ቶሰስ ከምኡውን ኮለ ዲ ካልቬራን ቀዳማይ ብምውጻእ፣ ንጽባሕ ዝኽደና ናይ ኣንበሳ ዓቐብ መሪሕነት ማልያ ንምልባስ ኣብ ፖድዮም ደይቡ። ብተወሳኺ ማደስ ፔደርሰን ካብ ሊድል ትሬክ ነቲ ካብ ካምፔ ደ ቫኖል ዝተገብረ ናይ ፍጥነት ውድድር ማለት ኢንተርሚዲየት ስፕሪንት ብዓወት ብምዝዛም ኣብ ናይ ነጥቢ መሪሕነት ብ37 ነጥቢ ራብዓይ ካብ ኩሎም ንቐጠልያ ማልያ ዝወዳደሩ ዘለዉ ቢንያም ግርማይ ዝርከቦም ሓያላት ናይ ሽኳ ተቐዳደምቲ ድማ ኣብ ቅድሚት ብምዃን ይቕጽል ኣሎ። እቲ ናይ ሎሚ መድረኽ ብሰንኪ ዝነበረ ብርቱዕ ሃሩር ሙቐት ክሳብ 36 ዲግሪ ሴንቲግሬድ በጺሑ ብምንባሩ ንብዙሓት ተቐዳደምቲ ፈታኒ ነይሩ ክበሃል ይከኣል። ከም በዓል ማቴዮ ቫንደርፖል፣ ቤን ሄሊ ዝኣመሰሉ ተቐዳደምቲ ካብ ቀንዲ ጉጅለ ማለት ፔሌቶን ክተርፉ ከለዉ፣ ኣብ መወዳእታ ውድድር እውን ናይ ሸውዓተ ተቐዳደምቲ ሓደጋ ምውዳቕ ኣጋጢሙ ነይሩ። ይኹን እምበር ኩሎም እቶም ሓደጋ ዘጋጠሞም ተቐዳደምቲ ውድድሮም ክቕጽሉ ክኢሎም እዮም። ብተወሳኺ እዚ መድረኽ እዚ ብሰንኪ ኣብ ከባቢ ፒሬኒ ኦሪየንታል ዘጋጠመ ናይ ዱር ሓዊ ጫካ ምንዳድ ሓለዋ ድሕነት ንምሕላውን ንኣምቡላንሳትን ሓገዝትን ቀዳምነት ንምሃብ ተባሂሉ ብዘይ ብዙሓት ተዓዘብቲ ብዘይ ናይ ምልክታ ካራቫንን ክካየድ ከም ዝተወሰነ ናይቲ ከባቢ ምምሕዳር ኣፍሊጡ ነይሩ እዩ። በዚ መሰረት ውጽኢት መበል ሳልሳይ መድረኽ ኣብ ቀዳሞት ሓሙሽተ ደረጃታት እንተ ደኣ ተዓዚብና፣ ቀዳማይ ታደይ ፖጋቻ፣ ካልኣይ ዮናስ ቬንገጋርድ፣ ሳልሳይ ሪቻርድ ካራፓዝ፣ ራብዓይ ፖል ሴክሳስ፣ ሓሙሻይ ድማ ቶቢያን ሃላንድ ብምዃን ውድድሮም ዛዚሞም። ታደይ ፖጋቻ ሓድሽ መራሒ ናይዚ ውድድር ብምዃን ጽባሕ ብጫ ማልያ ተኸዲንዋ ዝውዕል ካብ ቬንገጋርድ ተረኪቡ ኣሎ። እዚ ሎሚ ታደይ ፖጋቻ ካብ UAE ቲም ኢማራትስ ቀዳማይ ኮይኑ ዝዛዘመሉ መድረኽ፣ ነቲ ኣብ መንጎኡን ካልኦት ተወዳደርቱን ዘሎ ስትራቴጂካውን ኣካላውን ፍልልያት ዘነጽር ኮይኑ፣ እቲ ውድድር ኣብ መንጎ ሰለስተ ሓያላት ናይዚ ውድድር ማለት ፖጋቻ፣ ቬንገጋርድ፣ ኤቬኔፖል ኮይኑ ይቕጽል ምህላዉ ሒዞሞ ዘለዉ ደረጃታት የነጽር። ኣብ መንጎ ታደይ ፖጋቻን ዮናስ ቬንገጋርድን ዘሎ ናይ መወዳእታ ቀዳማይን ካልኣይን ደረጃ ሒዝካ ምውጻእ ሓድሽ ኣይኮነን። እዚ ፍጻሜ እዚ ካብ 2024፣ 25 ጀሚሩ ኣብ ብዙሓት መድረኻት ቱር ዲ ፍራንስን ክሪተሪዩም ዶፊነን ዝተረኣየ ናይዚ ዘመን ዝዓበየ ምትህልላኽ እዩ። ፖጋቻ ኣብ ከም ሎሚ ዝኣመሰለ ሓጸርቲ በዳህቲ ዓቐብ ዘለዎም ናይ መወዳእታ መስመራት ዘለዎ ናይ ምጥቃዕን ፍጥነትን ዓቕሚ ካብ ቬንገጋርድ ዝበለጸ እዩ። ሎሚ እውን ነዚ ተጠቒሙ እዩ 2 ካልኢት ፍልልይ ፈጢሩ ቀዳማይ ዝወጸ። ቬንገጋርድ ኣብዚ መድረኽ እዚ 2 ካልኢት ድሕሪ ፖጋቻ ኮይኑ ካልኣይ ደረጃ ሒዙ ምውጽኡ፣ ንሱ እውን ኣብ ዝኾነ ግዜ ዓወት ክምንዝዕ ዝኽእል ተጻዋርነት ዘለዎ ተቐዳዳማይ ምዃኑ ኣርእዩ ኣሎ። ፍልልይ ካልኢታት ብምዃኑ፣ ጌና 18 መድረኻት ብሕጂ ምስ ምህላዉ ኣብ ግምት ብምእታው ኣዝዩ ጸቢብ እኳ እንተኾነ፣ እቲ ቃልሲ ግን ክሳብ መወዳእታ ክቕጽል እዩ። ሬምኮ ኤቬኔፖል ካብ ሬድ ቡል ቦራ ካብቶም ቀንዲ ንሓፈሻዊ ደረጃ ዝወዳደሩ ዘለዉ ሓያላት ተቐዳደምቲ ሓደ እዩ። ፖጋቻ ኣብ መወዳእታ ኪሎ ሜተር ሓይሉ ኣኪቡ ናይ ፍጥነት መጥቃዕቲ ክጅምር እንከሎ፣ ኤቬኔፖል ነቲ ቅልጣፈ ንምስዓብ ከም ዝተሸገረ ተዓዚብና ኢና። ብሰንኪ እዚ ድማ ኤቬኔፖል ወላ ደኣ ብዙሕ ግዜ ኣይኽሰር እምበር ኣብ መበል ሻሙናይ ደረጃ ሒዙ ክዛዝም ተገዲዱ እዩ። ኣብ ከምዚ ዝኣመሰለ ሓያል ናይ መጥቃዕቲ ፍጥነት ዝሓትት ናይ መወዳእታ ዓቐብ ፖጋቻ ካብ ኤቬኔፖል ንላዕሊ ብልጫ ከም ዘለዎ ዘመልከተ እዩ። ምስ ፖጋቻ ዝተወዳደሩ ሓደ ሓደ ተቐዳደምቲ እውን ፍሉይ ብቕዓት ዘርኣዩ ነይሮም እዮም። ካብ ጋንታ EF ኤዱኬሽን ሳልሳይ ኮይኑ ዝዛዘመ ካራፓዝ ንሱ እውን ኣብ ዝኾነ ናይ ጋንታ ስትራቴጂያዊ ጌጋታት እንተሃልዩ ነቲ ዓወት ክምንዝዕ ዝኽእል ተመክሮ ዘለዎ ተቐዳዳማይ እዩ። ንመጀመርያ ግዜ ኣብ ቱር ዲ ፍራንስ ዝወዳደር ዘሎ ወዲ 19 ዓመት ፖል ሴክሳስ፣ እዚ መንእሰይ ተቐዳዳማይ ጋንታ ዴካቶሎን እውን እንተኾነ ራብዓይ ኮይኑ ብምውጻእ ኣብ ዓይኒ ብዙሓት ሰባት ኣትዩ ኣድናቖት ዝተዋህቦ ኮይኑ ኣብ መጻኢ መድረኻት ጸቕጢ ክፈጥር ከም ዝኽእል ዘካትዕ ኣይኮነን። እቲ ኣብ መንጎ ፖጋቻን መወዳድርቱን ዘሎ ምትህልላኽ ብናይ ካልኢታት ፍልልይ ዝውሰን ኮይኑ፣ ፖጋቻ ብናይ ፍጥነት መጥቃዕቲ ክዕወት እንከሎ፣ መወዳድርቱ ግን ኣብቶም ነዋሕቲ ናይ ጎቦታት መድረኻት ሒዞሞ ንዝመጹ ናይ ተጻዋርነት ስልቲ ተመርኪሶም እዮም ብጫ ማልያ ክምንዝዑ ዝጽዕሩ። ኣብዛ 195.9 ኪሎ ሜተር ዝንውሓታን 3940 ሜትሮ ድማ ናይ ፈለማ ዓቐብ ዝነበራን መበል ሳልሳይ መድረኽ ቱር ዲ ፍራንስ፣ ቢንያም ግርማይ ቀልጢፉ ካብታ ቀንዲ ጉጅለ ማለት ፔሌቶን ክተርፍ ከም ዝተገደደ ርኢናዮ ኢና። እዚ ፍጻሜ እዚ ብላዕሊ ላዕሊ ንኡስ ብቕዓት ዘርኢ ይመስል እምበር፣ ብቴክኒካውን ስትራቴጂያውን መነጽር ክግምገም እንከሎ፣ እቲ ውድድር ምስ ጀመረ ኣብ መበል 17.2 ኪሎ ሜተር፣ እቲ ናይ መጀመርታ ናይ ዓቐብ ውድድር 8.2 ኪሎ ሜተር ንውሓትን 4.5 ምንቅዕራርን ዝነበሮ እዩ። ንሓደ ከም ቢንያም ዝኣመሰለ ናይ ፍጥነትን ናይ ጽርግያ ክላሲክን ተቐዳዳማይ ኣብ መጀመርታ ውድድር ከም ዝኣመሰለ ዓቐብ ብናይ ቅድድም ፍጥነት ምድያብ ኣዝዩ ኣካላዊ ጸቕጢ ዝፈጥር እዩ። ኣብዚ መድረኽ እዚ ዝነበረ ሙቐት ክሳብ 36 ዲግሪ ሰንቲግሬድ በጺሑ ነይሩ። እዚ ሓያል ሃሩር እዚ ነቶም ክብደት ኣካላት ዘለዎም ናይ ፍጥነት ተቐዳደምቲ ማለት ስፕሪንተራት ቀልጢፉ ማዮም ከም ዝውድኡን ኣብ ጭዋዳታቶም ከም ዝደኽሙን ዝገብር ተፈጥሮኣዊ ጸቕጢ እዩ። እታ ቀንዲ ጉጅለ ማለት ፔሌቶን ኣብ ቀዳማይ ሰዓት ዘርኣየቶ ፍጥነት ኣዝዩ ሓያል እዩ ነይሩ። ኣስታት 43.8 ኪሎ ሜተር ኣብ ሰዓት እዩ ተመዝጊቡ። እዚ ፍጥነት እዚ ኣብ ሰጣሕ ጎልጎል ዘይኮነ፣ ኣብቲ 8.2 ኪሎ ሜተር ዝንውሓቱ ዓቐብ ተወሰኽቲ ንኣሽቱ ኩርባታት እዩ ተመዝጊቡ። ቢንያም 171 ኪሎ ሜተር ንመዛዘሚ መስመር ክተርፎ እንከሎ ካብ ቀንዲ ጉጅለ ተሪፉ እዩ። እዚ ቀልጢፍካ ምትራፍ እዚ ቴክኒካዊ ውሳነ እውን ክኸውን ይኽእል ነይሩ እዩ። ሓደ ተቐዳዳማይ ኣብ ከምዚ ዝኣመሰለ ንዕኡ ዘይምጥን መድረኽ ነቲ ሓያል ፍጥነት ሒዙ ክኸይድ እንተ ደኣ ፈቲኑ፣ ንጭዋዳታቱ ብምጉዳእ ኣብ መጻኢ ዘለዎ ንዓወት ዝምችኣ መድረኻት ዋጋ ከኽፍሎ ይኽእል እዩ። ስለዚ ቀልጢፍካ ፍጥነትካ ብምቕናስ ኣብቲ ድሕሪት ዝምስረት ናይ ምድሓን ጉጅለ ማለት ግሩፔቶ ምጽንባር እዩ ዝያዳ ጥበባዊ ዝገብሮ። ቢንያም ግርማይ ኣብዚ መድረኽ እዚ በይኑ ኣይኮነን ክተርፍ ተራእዩ። እቲ ቀንዲ መወዳድርቱ ናይ ቱር ዲ ፍራንስ ስሙይ ተቐዳዳማይ ዝኾነ ጃስፐር ፊሊፕሰን እውን ኣብቲ 171 ኪሎ ሜተር ዝተረፎ መድረኽ ምስ ቢንያም ሓቢሩ ተሪፉ እዩ። ብመንጽር እዚ ክንሪኦ ዝግብኣና ነገር እንተ ደኣ ሃልዩ፣ እቲ ሎሚ ዝነበረ መድረኽ ንኹሎም ናይ ፍጥነት ተቐዳደምቲ ማለት ፒር ስፕሪንተራት ካብ ዓቕሞም ንላዕሊ ከም ዝነበረ እዩ። እዚ ድማ ኣብ ብቕዓት ቢንያም ጥራይ ዘጋጠመ ውልቃዊ ድኻም ከም ዘይኮነ የነጽር። ጋንታ ቢንያም ማለት NSN ሳይክሊንግ ቲም ኣብዛ መድረኽ እዚኣ ንቢንያም ክትሕግዝ እትኽእለሉ ዓቕሚ ኣዝዩ ውሱን እዩ ነይሩ። እታ ጋንታ ኣብዚ ናይ ጎቦታት መድረኽ ዝያዳ ዘተኮረትሉ ተቐዳዳማይ ጆርጅ በነት እዩ ነይሩ። ጆርጅ በነት ንሓፈሻዊ ደረጃ ዝወዳደር ብምዃኑ፣ እታ ጋንታ ንቢንያም ኣብ ምድያብ ክትሕግዞ ዘይኮነት፣ ነቲ ኣብ ቅድሚት ዝነበረ በነት ክትሕግዝ እያ መሪጻ። እዚ ድማ ቢንያም ብዘይ እኹል ናይ ደገፍ ናይ ጋንታ ንበይኑ ክጋደል ከም ዝነበሮ ዘርኢ እዩ። እቲ ናይ ሎሚ መድረኽ ናይ ግዜ ደረት ብኣስታት 17 ሚእታዊት ወይ ድማ 48 ደቓይቕ ድሕሪ እቲ ተዓዋቲ ማለት ታደይ ፖጋቻ ክኸውን ከም ዝኽእል ተገምጊሙ ነይሩ። ቢንያም ግርማይ ነዚ ደረት እዚ ብምሕላው ኣካላዊ ሓይሉ ከይሃሰየን ጸዓቱ ብምዕቃብን ውድድሩ ዛዚሙ። እዚ ድማ ነቶም ኣብ መጻኢ መድረኻት ዝያዳ ንዕኡ ዝምጥኑን ዝምችኡን ሰጣሕ ጎልጎል መድረኻት ንምድላው ዝተጠቕመሉ ስልቲ እዩ። በዚ ምኽንያት እቲ ሎሚ ዘጋጠመ ምትራፍ ንቢንያም ግርማይ ናይ ውድድር ውጽኢት ዘይሃቦ እኳ እንተኾነ፣ ብስነ ፍልጠታውን ታክቲካውን መዳይ ግን ሓይሉ ንምዕቃብን ካብ ከቢድ ማህሰይቲ ንምድሓንን ክወስዶ ዝነበሮ ስጉምቲ እዩ። እቲ ቀንዲ ሸቶኡ ኣብ ዝቕጽሉ ምቹኣት መድረኻት ናይ ዓወት ዕድላት ምፍጣር እዩ። እዚ ከምዚ ኢሉ እንከሎ፣ ኣብ ቱር ዲ ፍራንስ 2026 ንናይ መድረኻት ዓወትን ቀጠልያ ማልያን ዝሳተፍ ዘሎ ተቐዳዳማይ መራሒ ጋንታ NSN ቢንያም ግርማይ ንምድጋፍ ካብ ዝተፈላለዩ ኩርናዓት ዓለም ዝመጹ ኤርትራውያን ደገፍቲ ኣብቲ ቦታ ምህላዎም፣ ካብ ተራ ስፖርታዊ ደገፍ ንላዕሊ ኣዝዩ ዝዓሞቐ ትርጉምን ዓቢ ጽልዋን ከም ዘለዎ ተገሊጹ። እዚ ተርእዮ እዚ ንቢንያም ጥራይ ዘይኮነ፣ ነቲ ውድድር፣ ንስፖርት ብሽክሌታ ዓለም፣ ከምኡውን ንመንነትን ስምዒትን ኤርትራውያን ዘለዎ ረብሓታት ኣዝዮም ዓበይቲ ምዃኖም ተነጊሩሎም። ቱር ዲ ፍራንስ ብኣካላዊ ጻዕሪ ጥራይ ዘይኮነ፣ ብጽንዓት ኣእምሮ ዝሓልፍ ከቢድ ውድድር እዩ። ቢንያም ኣብቲ ብርቱዕ ጽልዋን ውጥረትን ዘለዎ መድረኻት ክቀዳደም እንከሎ፣ ኣብ ጽርግያታት ፈረንሳ ሃገራዊት ባንዴርኡ ክውከል፣ ስሙ ክጽዋዕን ብቋንቋኡ ዝዝረብ ናይ መተባብዒ ዘረባ ክሰምዕን እንከሎ፣ ተወሳኺ ናይ ዓወት ሓይልን ድርኺትን ይፈጥረሉ። ብኣሽሓት ዝቑጸሩ ኤርትራውያን ኣብ ፈረንሳ ኣብቲ ዝለዓለ ናይ ዓቐበት ቦታታትን ናይ መዛዘሚ መስመራትን ክጸንሕዎ እንከለዉ፣ ነቲ ኣብ ኤርትራ ዘሎ ናይ ጽርግያታት ስፖርታዊ ድሙቕ ሃዋህው ናብ ኤውሮጳ ከም ዝግዕዝ ብምግባር፣ ንቢንያም ፍሉይ ናይ ምትእምማን ስምዒት ይፈጥረሉ። እዚ ዓቢ ስፖርታዊ መድረኽ እዚ ካብ ዝተፈላለያ ሃገራት፣ ካብ ኣሜሪካ፣ ኤውሮጳ፣ ኣውስትራልያን ካልኦትን ዝመጹ ኤርትራውያን ሓደ ዝገብር ዓቢ መድረኽ እዩ። እቲ ንቢንያም ንምድጋፍ ዝግበር ምቅርራብ ኣብ መንጎ እቲ ማሕበረሰብ ሓድሽ ናይ ምትእስሳር መርበብን ናይ ሕብረትን ባይታ ይፈጥር። ኤርትራውያን ደገፍቲ ብባህላዊ ክዳውንቲ፣ ብጭርሖታት፣ ብባንዴራታት ወቂቦም ተሰንዮም እዮም ኣብቲ ጽርግያታት ዝረኣዩ። እዚ ድማ ነቶም ሚልዮናት ብቴሌቪዥን ዝከታተሉን ኣብቲ ቦታ ዘለዉን ናይ ዓለምና ስፖርተኛታትን ጋዜጠኛታትን ባህልን መንነትን ኤርትራ ብኣወንታዊ መንገዲ ንኸፋልጡ ዓቢ ናይ ፕሮሞሽን ረብሓ ኣለዎ። ብዘይካዚ፣ እታ ቢንያም ዝቀዳደመላ ዘሎ ጋንታ NSN ብሰንኪዞም ብዝሒ ዘለዎምን ንጡፋትን ደገፍቲ ዓቢ ናይ ሜድያ ሸፈነ ይረክብ። ካሜራታት ቱር ዲ ፍራንስ ነቲ ብባንዴራታት ዝተሸፈነ ጽርግያታት ክስእላ እንከለዋ፣ ኣርማን ስምን ናይታ ጋንታ ብብዝሒ ይረአ። እዚ ድማ ነታ ጋንታ ካብ ስፖንሰርሺፕን ቁጠባዊ መዳይን ዓቢ ረብሓ ዘምጽእ እዩ። ስፖርት ቅድድም ብሽክሌታ ታሪኹ እንተርኢና፣ ብብዝሒ ብኤውሮጳውያን ዝተዓብለለ እዩ ነይሩ። እዞም ብውዕዉዕ ስምዒት ዝድግፉ ኤርትራውያን ኣብ ጽርግያታት ኤውሮጳ ብብዝሒ ምህላዎም፣ ነቲ ናይዚ ስፖርት እዚ ባህላዊ ምስሊ ይቕይሮ ኣሎ። እዚ ተርእዮ እዚ፣ ስፖርት ቅድድም ብሽክሌታ ናይ ሓደ ክፍሊ ዓለም ጥራይ ዘይኮነ፣ ዓለማዊ ስፖርት ንክኸውን ባይታ የንጽፍ። ብዘይካዚ፣ እዚ ኩሉ ክብርን ደገፍን ንሓደ ኤርትራዊ ኣፍሪቃዊ ክወሃብ እንከሎ ዝርእዩ መንእሰያት ተቐዳደምቲ ኣፍሪቃ፣ ንሕና እውን ክንበጽሖ ንኽእል ኢና ዝብል ዓቢ ናይ ተስፋ መልእኽቲ የተሓላልፈሎም። ብኻልእ ኩርናዕ እውን፣ ዓለምለኻዊ ማሕበረሰብ ስፖርት ብሽክሌታ ማለት UCI ነዚ ዓሚቕ ፍቕርን ዓቕምን ክርኢ እንከሎ፣ ኣብ ኤርትራን ዞባ ምብራቕ ኣፍሪቃን ዘሎ ናይ ስፖርት ዓቕሚ ንምምዕባል ዘለዎ ተገዳስነትን ወፍርን ክውስኽ ይገብሮ። ብኣጠቓላሊ፣ እቶም ኣብ ቱር ዲ ፍራንስ 2026 ተኣኻኺቦም ዘለዉ ኤርትራውያን ደገፍቲ፣ ንቢንያም ግርማይ ንዓወቱ ሓይሊ ዝህቡ ከም ዳንጉ እዮም ክበሃሉ ይከኣል። እዚ ደገፍ እዚ ስፖርታዊ ጥራይ ዘይኮነ፣ ንመንነት፣ ንባህልን መጻኢ ወለዶታትን ብርሃን ዝህብ፣ ንታሪኽ ስፖርት ብሽክሌታ ድማ ሓድሽ ምዕራፍ ዝጽሕፍ ዘሎ ዓቢ ሓይሊ እዩ። ዝኸበርኩም ተኸታተልትና፣ ናይ ሎሚ ትሕዞና ኣብዚ ንፍጽም። ጽባሕ ኣብ ትንተናዊ ትሕዝቶ ውጽኢት ራብዓይ መድረኽ ቱር ዲ ፍራንስ 2026 የራኽበና። ሰሰናዩ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ።